ንሳ እወ ሰበይትኻይ ኣይትዝክረንን ዲኻ በለቱ ንሱ ኣይፈልጠክን ኣይዝክረክን በለ ፍራንሲስ ናይ ምግራም ድራማ ሰርሐት ወኣምላኽ እቶም ለያቡ ግን ከመይ ገይሮም የሞቂዖምኻ በለት ወስ ዳንኤል ለያቡ ኢሉ ምስ ሓተተ እወ ፖላዊስ እውን ከምኦም ዝብሉ ዘለዉ ከመይ ኢልካ ከም ዝጠፋእኻ ክነግረካ በለት ቀፂሉ ፖል ቀረበ ንዓይከ ኣይተልልን ዲኻ ኣነ ዓርክኻይ ንዓኻ ክንደሊ ድቃሲና በሉ ወሲ ዳንኤል ብድንጋፀ ሕራይ እተገዳሲ ነገር ኣብዚ ምህላውኩም እዩ በለ ፍራንሲስ ንኣለህንድራ ንሰብኣይ ስለ ዝተኸናኸንክለ ይቐኒለይ እዚ ገንዘብ ውሰዲ ኢላ ገንዘብ ክትህባ ድሌታ ነይሩ ኣለህንድራ ግን ብኩርዓት ገንዘብ የደልን እዚ ገበርኮ ስለ ገንዘብ ኢለ ይኮንኩን ብምባል ነቲ ገንዘብ ብምቕባል ኣብየታ ፍራንሲስ ሕራይ በሊ ይቐኒለይ ኢላ ንሆስ ዳንኤል ሒዛቶ ወፀት ሆስ ዳንኤል ናብቲ ገዚፍ ቤቶም ተመለሰ ግን ኩሉ ነገር ጓና ኾኑ ንሰበይቱ ክዝክራ ይከኣለን ይቅርታ ግን ክዝክረክ ይከኣልኩን በላ